ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሶሪ፣ ገጸይ ኣየርእየኩም ኣለኹ፣ ግን ኢደይ እኒሄላ ኣነ ምዃነይ፣ ካብ ደይ ምውጻእ ትምህርቲ ወይ ከዓ ፍልጠት ናባኹምሲ ዋላ ገጸይ ከይተረኣኹ ከውፅእ ይሕሸኒ ኢለ ጽሒፈዮ። ምኽንያቱ ኣረንጅ ክትገብሮ፣ ሕብሩ፣ ላይቱ፣ ክዳን፣ ሜክኣፕ ገለ ክትብል ብዙሕ ኤነርጂ እዩ ዝወስደልካ። ሕጂ ካብ ከምኡ ኢለ ነዞም ደቂ ነጋውስ ንምንታይ እዚ ፍልጠት እዚ ንምንታይ ክፉእ ኣሎ ጽቡቕ ኣሎ ብዙሕ ከምኡ ኢለ እንደ የውፅኤልኩም። ሕጂ ኣብ ክፉእ ኣሎ ጽቡቕ ኣሎ እቲ ኣነ ዝፈልጦስ ንምንታይ ሻሕ ደየብሎ ድሕን ፈርዩ፣ ኣብ ርእሲኡ ከዓ ክህልወና ፍልጠትካ ብጣዕሚ ጽቡቕ እዩ ኢለ ብሕልፍነቶም ንዓይ፣ ካባይ ክሰምዑ ናተይ ሓሳብ ትደልዩ ብዝያዳ፣ እንታይ ይሓስብ ኣለኹ ኣነ ከዓ እዚ ሓሳበይ ዘይኮነስ ኖለጀይ ፍልጠተይ ስለ ዝኾነ ደቂ ነጋውስ ንዓኻትኩም ከዓኒ እስኪ ይሃልዎም እዚ ኢንፎርሜሽን ንእሽተይ ኣብቲ ናታቶም DNA፣ ኣብቲ ናታቶም ውሽጦም፣ ኣብቲ ናቶም ሕልና፣ ኣብቲ ናቶም ውሽጢ ኣትዩ ገለ ነገር እንተበራበረሎም ሓሕ ክብሉ ከኽእሎም ነዚያ ነብሶም፣ ንደቆም፣ ንሰበይቶም፣ ንሰብኣየን፣ ንደቀን፣ ንህዝቦም፣ ነዲኦም፣ ነቦኦም፣ ንሃገሮም ሓሕ ማለትሲ ኣነ ሙሉእ ማዕረ ኣብዚ ዓለም ንምንታይ ኣነ ከም ዘለኹ ኢልካስ ንምሕሳብ ዝኣክል እንድዩ ንምብርባር። ሽዑ ከዓኒ መን እዮም እዚኣቶም እንታይ እዮም ከገይሮምና መጨረሽትኡ ኸ እንታይ እዮም ገይሮም ንዓና ፈጣሪ ሙሉእ ገይሩ ፈጢሩና፣ ግን ንሳቶም ከ እንታይ እዮም ገይሮም? እዚኦም ሕጂ ኣነ ክዛረበሎም ኣናናኪ፣ መብዛሕትኡ ድሕን ጽኒ ኢልና ሰሚዕናዮም ንዓና ዝያዳ መስሉ ካብ ነቶም ካልኦት ዝብልዎም። ኤኒወይ፣ ኣብ መሬት ምስሪ which is ናትና ናይ ናህና ዝነበረ ኤርያ ንሕና እውን ዝነብረሉ ዝነበርና ቦታ እዩ። ቅድሚ ምብርራሮም ከምኡ ድማ ዒራቅን ኩልና ሓደ ኢና ነርና። እቲ መሬት ኣይተመቐለን ነይሩ። ከምዚ ሕጂ ዝምቀል ዘሎ መሬት ከም ዝምቀል እታ መሬት እንተተመቓቐለት እዚ ቅርፂ ዝወፅእዎ ዘሎ እተን ኩለን ነናእሽቱ ነናእሽቱ ሃገራት ኣብ ዓለም ዘለዋ ካብ ኣፍሪቃ ዝተፈንቀላ እየን። ኩሉ ኣብ ኣፍሪቃ እዩ ነይሩ። ኣፍሪቃ ካብ ብጣዕሚ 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 ገፊሕን ዓብይን ብዙሕ ህዝቢ እዩ ዘለዋ። ብጣዕሚ ብዙሕ ህዝቢ እዩ ዘለዋ። ዋላ እቲ ናታቶም DNA ከማነይ ካብቲ ናይቲ ካልእ ሰብ ኣብ ዓለም ዘሎ ዝያዳ እዩ። ናይ ኩሉ ሰብ ሽዱሽተ ክኸውን ከሎ ናይ ኣፍሪቃ ከዓኒ ትሽዓተ እዩ። ብዙሕ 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 እዮም። That's why ድቐትልዎም፣ ምኽንያቱ ሱፒሪያሪቲ ፍርሒ ስለ ዘሎ። ብዝኾነ ብዙሕ ተዛሪበ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ብዙሕ ኣሎ ክዛረቦ ዝደሊ፣ ብዙሕ ነገራት ኣሎ። ከመይ ስጋብ ሕጂ ሲ ከመይ ሰብ ንዓና ሲ በቲ ናትና ግርህነት፣ በቲ ናትና ለውሃት፣ በቲ ናትና ጥዑያትን ፈቃራትን ምዃናስ ብኡ ኣድቫንቴጅ ወሲዶም ብዙሓት ኣለዉ። ንዓና ኮለል ዘብሉና፣ ንዓና ዝጥቀሙልና ምዃን ንዓታቶም ሲ ንነዊሕ ግዜ ዘይኮነ ግን ንኻልኦት ኣገልገልቲ ዝኾኑ ብጣዕሚ ደተሓሳስበካ። ብጣዕሚ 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 ደተሓሳስበካ። ሕጂ ነይሩስ ናተይ ደኣ ከይበዝሓኒ እምበር ቅድሚ ሕጂ ኣነ ሰሪሐ ነይረ ቪድዮ ነቶም ትከታተሉኒ ናይዚኣ፣ ዲያና ድያ ዋላ ዳያን ትበሃል ቅድስቲ ዝብልዋ። ሕጅስ በቲ ናታ ዓጽምሲ፣ ኣብ ድሕን ሰቲኻዮስ ይሐዊ ገለ መርታ ኣነ ብኡ ክዛረብ እየ። ምኽንያቱ ካልእ ዝፈልጦ ነገራት ስለ ዘለኒ ዝግበር ኣብ ኣፍሪቃ ማለት እዩ። ንምንታይ ከምኡ ግበር፣ ንምንታይ ዓጽሚ ናይ ሰብ ዝጥቀሙ ዳሕራይ መዓልቲ ክዛረብ እየ። ግን ብጣዕሚ ዘፍርሕ እዩ። ድሕን ፍልጠት ደይብልካ ከዓ ብጣዕሚ ጎዳኢ። ብዝኾነ ሕጂ፣ ብዙሕ ኣነ ኢንፎርሜሽን ሂበኩም ኣለኹ። እቶም ናተይ ትጥምትዎ ነቲ ናተይ ቪድዮ I am sure ገለ ነገር ሲ ፍልጠት ረኺብኩም ኣለኹም ኢለስ ይኣምን። ሕጂ ክነግረኩም ደልየ ዘለኹ ክዛረብ ወይ ከዓኒ፣ ደልየ ዘለኹ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ብኣናኖኪ፣ ኣናኖኪ ዝበሃሉ፣ ኦኬ፣ ቀደም ዝመፁ ካብ ካልእ ዓለም ናብዛ ናህና ዓለም። ኣዚኣ ናትና መሬትና ንሕና ኣይንፈልጣን ኢና። ምን ምሳና ቅመጥ ኣሎም ኣይንፈልጥን ኢና። ሓደ ዋላ ሓደ ነገር የለን። ኩሉ፣ እንታይ ይበሃል እዩ፣ ጥሩሒ እዩ። ንሕና ብርእስና ኢና ንሰርሖ። ግን ኣብዛ መሬት ከማነይ ከምዚ ናህና ፊዚካል ወርልድ ከማንሲ ንእሽተይ ውፅእ ኢልናሲ ኣሎ ካልኦት ንሕና ስልጡናት ሰባት ኣለዉ ምሳና ኣብ ዝቕመጡ ንሕና ክንሪኦም ዘይንኽእል። ንሳቶም ከጥቀሙልና ድዮም እግዚኣብሔር ጥራሕ ይፈልጦ። ብዝኾነ ይጸልዉና ዶ? የስ። ሕጂ ግን ብናይ ኣናናኪ ክዛረብ ደልየ ኣለኹ። መብዛሕትኡ እቲ ቋንቋታት ከማን ድሕንፅን ኢልና ሰሚዕናዮ ንዓና እዩ ዝያዳ ካብ ንዝኾነ እዚ ኣስማት ዋላ ገለ። ብዝኾነ ሕጂ እዚኦም ኣናናኪ እንዳንበብኩ እንዳንበብኩ ደቂ ነጋውስ ክገልፀልኩም ክፍትን እየ። ርሑስ ኣውደ ዓመት። እዚ 2025 ከዓኒ ብጣዕሚ ፅቡቅ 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 ዓመት እዩ። ብዙሕ ለውጢ ዝመፀሉ እዩ ናባና ናብ ኤርትራውያን ጥራሕ ዘይኮነስ ናብ ኩሉ ዓለም። ሰብ ኣብቲ ናይ ፍቕሪ ዓለም ዝኸደሉ፣ ኣብቲ ናይ ምትሕግጋዝ፣ ኣብቲ ናይ ፅቡቕ ነገር ዝኸደሉ ግዜ እዩ ንኹሉ። ዋላ እንስሳ ዝተሓጋገዘሉ፣ ምስ እንስሳ ሰብ ምስ ሰብ ዝተሓጋገዘሉ። ሕጂ ተወዲኡ እቲ ኩሉ ነገር ኣብቲ ናይ መጨረሽታ ክፉእን ስለ ዝበፃሕና ሕጂ እንደገና ክሕደሻ እቲያ መሬት ተፅርያ ደላ፣ ነቲ ኔጋቲቭ ኤነርጂ ክለንዝ ትገብር ኣላ። ማእታን ፖዚቲቭ ኤነርጂ ክንጅምር ሓድሽ ዘመን ዝብልዎ ሓድሽ መጨረሽታ ዓለም ገለ ዝበሃል ከምኡ እዩ ማለት እዩ። ትኸይድ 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 መጨረሽታ ኣለዎ። ብዙሕ ነገራት ኣብቲ ዝኸድካዮ ትምሃር፣ ዳሕራይ እንደገና ከዓኒ ከም ሓድሽ ከዓኒ ይጅምር ማለት እዩ። ሕጂ ናይ ፍቕሪ ናይ ገለ ክመፅእ እቲ ደይ ናይ ፍቕሪ ከማነይ ሕማቕ ማለት ኣይኮነን፣ ግን ውሽጥኻስ ኩሉ ትምሃሮ ኩሉ ትፍተኑ ንሕና ንፈተነ ስለ ዝመፀናን ማለት እዩ። ብዝኾነ ሕጂ ኣናናኪ መን እዮም? ኣብ መፅሓፍ ቅዱስ ከመይ ይገልፅዎም? ካብ 12 ዳይመንሽን መፂኦም ይበሃል። ሕጂ ካብ 12 ዳይመንሽን ንሕና ሕጂ ሰርድ ዳይመንሽን ኢና ንነብር። ሳልሳይ ብጣዕሚ ሳልሳይ ብጣዕሚ ውሑድ እዩ። ናይ ውግእ ናይ ገለመለ እዩ። ብዝኾነ ኣብ ሳልሳይ ኢና ዘለና። ሕጂ ንሳቶም ግን ካብ 12 ድሕን ካብ 12 መፂኦም ካባናስ ብጣዕሚ ስልጡናት እዮም ማለት እዩ። ኢቮልቭ ገይሮም ኣለዉ። ብፍልይ ዝበለ ነገር ማለት እዩ። ኣናናኪ 500,000 ዓመት፣ ኦኬ፣ ዝሓለፈ መፂኦም ወርቂ ከኣርዩ እዩ ዝበሃል ኣብዛ መሬት። ፕላኔት ኔብሩ ወይ ከዓኒ ፕላኔት ኤክስ ከዓኒ ትፅዋዕ። ሕጂ እዚ ዛከርያ ስችን ዝበሃል ከምኡ እውን ናሳ ፕላኔት 9 ይብልዎ። ኦኬ፣ እዚ ፍሉጥ እዩ። እቶም ናይ ከምኡ ተመራመርቲ ይብልዎ እዮም። እዚ ዛከርያ ስችን ፍሉጥ እዩ። ናሳ ከዓ ትፈልጥዎ ኢኹም፣ ፍሉጣት እዮም። ናይ ካብ መሬት ወፃኢ ወይ ከዓኒ ካብ ኣብ ተወቐረ ኣብዚ ናይ ኣእማን መጥሓን ደንብቡ ደፅንዑ። ኦኬ፣ ምስ ባቢሎን እስኪ ምስ ባላይኦም፣ ኦኬ፣ ምስ ባራይኦም፣ ባራይኦም፣ ባላ ኢለዮ፣ ምስ ባራይኦም መፂኦም ይበሃል። ሕጂ እሳቶም እቶም ልዕሌና ብፍልጠት፣ ኦኬ፣ እዚ ቀደም እዩ እዮም መፂኦም ናብዚ ንዓና፣ እንታይ ይበሃል፣ ካባና ዝለዓሉ ኣተሓሳስባ ስለ ዘለዎም ወርቂ ከኣርዩ ኢሎም መፂኦም ናባና መፂኦም ማለት እዩ። ንዓና ረኺቦም። ሕጂ ኣብ መፅሓፍ ቅዱስ ከ እንታይ ይብል? መላእኽቲ፣ this is reference ነቶም መዓልታዊ ሰብ ናይ ኤርትራ፣ እቶም ብብዝሒ ትምህርቲ ስለ ዘይወፈርና ኣብ ዩኒቨርሲቲ ከይዶም ዞም መንእሰያት እየ ዝብል ዘለኹ፣ ስለ ዘይተኻትዑ ኣብቲ ዩኒቨርሲቲ በቲ ዝፈልጥዎን ዝሰምዕዎን በቲ መፅሓፍቲ እዚ ስለ ዘይተቐረበሎም፣ ኣትሊስት እዚኣ ናይ መፅሓፍ ቅዱስ ግን መላእኽቲ ይወርዱን ይድይቡን ኣላ። ካልእ ኮት ምስ ገበርኩ ነይረ፣ ግን እዚኣ እታ ንዓና ትሰማማዕ ረፈረንስ ማለት እያ። መላእኽቲ ይወርዱን ይድይቡን ነይሮም፣ ንደቂ ሰባት ፈትዮሞን ከዓ ኣትዮሞም ዝብል ተዋሊዶም ዝብል ኣሎ። ጃየንት ዝበሃሉ ነይሮም፣ ዓበይቲ ሰባት ማለት እዮም። ጎልያድን መንን እዩ ዝበሃል ተባኢሶም፣ እቲ ንእሽተይ ነቲ ዓቢ ግንባሩ ኣንሃሮ ገለመልታ ዝበሃል ነይሩ። ንሕና ክንመሃር ኣብ እንዳሸወደን ከምኡ ብልና ነይሮም። ብዝኾነ ከምኡ ኣሎ፣ ተማሂርናዮ ኣለና። ሕጂ እቲ ኣነ ዝብሎ ዘለኹ ምስቲ ተምሃርኩሞ እንዳሰማማዕኩም ደቂ ነጋውስ ኣተሓሓዝዎ። ኣኑ፣ ኦኬ፣ እዚ ኣኑ ሽም እዩ። ኣኑ ምስ ንጉስ ኣላሉ ዝተባሃለ፣ ሕጂ ኣላሉ ዶ ትፈልጥዎ እዚ ሽም? ኣኑ፣ እዚ ኣላሉ ንሕና ኣብ ኣሎ ተዋጊኡ ኣብቲ ዓዲ ማለት እዩ። ስዒርዎ ንኔብሩ ካብ ሽግር ከውፅኣ፣ ነቲ ዓዳ እታ ኔብሩ ማለት እታ ናታቶም ፕላኔት እያ። ንዓ ከውፅኣ እቶም ባይቶ መሪፆሞ፣ በሊሕ ስለ ዝኾነ ከምዚ ናይዚ ዓዲ ሕጊ ኣለዎም ንሳቶም። ምክንያቱ ንሳቶም እዮም ከማነይ ንዓና እቲ ሕጊ ሂቦምና ዝያዳ ከውፅእ ስለ ዝኾንኩ፣ ክትፈልጥዎ እዮም። ሕጂ እቶም ባይቶ ተኣኪቦም፣ ኦኬ፣ እስኻ ካብ ሰዓርካዮ ብል ንስኻ ድሌትካ ኾኑ ኢሎሞ ነቲ ኣኑ፣ እቲ ኣኑ ሓላፊ ናይቲ ዓዲ ናይታ ኔቢሩ ኮይኑ ማለት እያ። ኔቢሩ ማለት ሕጂ ከምዚ ዓለም ናትና ናታቶም ማለት እያ። ደቂ ነጋውስ ሕጂ ከው ኢሉ ንኸኣ እቲ ትሪ ኣብ ግዜ ኣኑ ፕላኔት ኔቢሩ፣ እዛ ኔቢሩ ፍልጥ እዩ፣ ፕላኔት ኤክስ ብዙሕ ፊልማት ከማን ኣሎ ዝጽውዕዋ ሰማያውያን እቲ ኣትሞስፌር ሓንሳ ሓንሳ ብትግርኛ ጽሕፈት ብእንግሊዝ ድሕና ኣሎ፣ ንዓይ ኮንፊዝ ዝገብረኒ እዩ። እቲ ኣትሞስፌር ማለት ኣትሞስፌር ሕጂ ፈሊጥኩም ኣለኹም፣ እቲ ኤየር ማለት እዩ፣ እቲ ንፋስ ነተንፍሶ እቲ ኣትሞስፌር እሱ ተባላሽዩ ነይሩ ብዙሕ ስለ ዝተዋግኡ። ሕጂ እዚኦም ኣብኡ ከለኹም እንታይ ዓይነት ሰባት እዮም ኣብ ናትና ኤርያ እዮም ካብ ወሪዶም ንዓና እንታይ ገዲፎምልና ኣለዉ? እዚታት እዩ ብብዝሒ ኣነ ከምፆ ነዚ ዝደለኹ። ንሕናስ ንምንታይ ኢና ብጣዕሚ ተዋጋእቲ ኮይና? ንምንታይ? ኦኬ፣ እዚኣቶም ተዋጊኦም ነቲ ዓዶም ኣባላሽዮማ፣ ነቲ ኣትሞስፌር ኣባላሽዮሞ ወርቂ ከም ዘድሕኖ። ሕጂ ንኣብነት ኣብ ሆሮሽማ ዝተፈሰሰ ዝተቃፀለ ነገር፣ ኦኬ፣ እዚ ሙዚቃ ኣሎ። ኦኬ፣ ኣብ ሆሮሽማ ዝተቃፀለ መሬት ሕማቃት ቆልዑት ይወልዱ ነይሮም። ካብ ኤርትራ ከይተረፈ ጨው ይወስዱ ነይሮም፣ ጨው ስለ ነቲ መሬቶም ዘድሕን። ከምኡ ከዓ እዚኣቶም ነቲ ናቶም መሬት በቲ ኬሚካል ተጠቀሙሉ፣ ንሳቶም ንዕኦም ዝጠቅም ወርቂ እዩ። ካብዚኦም ካልኦት ፕላኔታት ሪኦም ከዓ መሬት ወርቂ ከም ዘላታ ተሰማሚዖም እዮም ንመሬት መፂኦም። ኦኬ፣ ካብ መሬት ወርቂ ሒዝና ክንመፅእ ኢና ኢሎም ምስ ናታቶም ሰራሕተኛታት፣ ናታቶም ባራዩ ማለት እዮም፣ ሒዞም እዮም ናብዛ ዓዲ መፂኦም፣ ናብዛ ዓለምና መፂኦም ማለት እዩ። ሕጂ እዚ ሰዓት እዚ እሳቶም ናታቶም ድመፅሉ ዘይኮነሲ ንቀራረበሉ ምስ ናታቶም ፕላኔት ከማነይ። ሕጂ ምሽ ብዙሕ ነገራት ይቀያየር ኣሎ። እንታይ ኮይኑ መፂኦም ከ ወርቂ ወስዱ ኣለዎ ድዮም ንሕና ከይረኣናዮም? ምናልባት ይወስዱ ይህልዉ ይኾኑ። መን ይክነግረና? ምክንያቱ ነዞም ኢቲ ገለመታት ዝበሃሉ እዚ ኢንፎርሜሽን ዝህቡና፣ ኣነ ብዛ ዓዲ ክመፅእ ከለኹ ብዙሕ ኢንፎርሜሽን ቴክኖሎጂ ኣይነበረን። ሕጂ ግን ብዙሕ ቴክኖሎጂ ኣብዚ ሓፂር ግዜ፣ ብዚ ናተይ ዕድመ ማለት እዩ፣ ብዙሕ ቴክኖሎጂ ኣሎ። መን ይሂብዎም? ኦፍኮርስ ንሳቶም እዮም ሂቦምና። እንታይ ውዕል ተገይሩ? ወርቂ ክወስዱ ድዮም ኣብዚ? ከምኣ እያ። እንካን ሃባን እያ። ብዙሕ ነገር ኣሎ ንዓና ዘይነግሩና። ብዝኾነ ናትና ደሞም ስለ ዝሃቡና ዳሕራይ ክመፁ እንዴ ሽግር ኣይኮነን። ምናልባት ግን ንዓና ከይደልዩና ድዮም ክንነብር ዋላ ኣይደልዩናን ካልእ ሕቶ እዩ። ብዝኾነ ክቐፅል ኣበይ በፂሕ ኣለኹም? ኦኬ፣ ኣብ ግዜ ኣይሆብ ኣጥፊአኩም ጥራሕ ከይከውን፣ ኣይሆብ ፈሎው ትገብሩኒ፣ ደጊምኩም ስምዕዎ ድሕን ሚስ ጌርኩም። ኦኬ፣ ኣብ ግዜ ኣኑ ፕላኔት ነቢሩ፣ እዚ ኣንቢበያ እየ፣ ፕላኔት ነቢሩ ዝፅውዕዋ ሳምራውያን፣ ኦኬ፣ እቲ ኣትሞስፌር ናይና ስለተባላሸወ፣ ኦኬ፣ ስለተባላሸወ ኢና ኣብዚ መፂኦም ማለት እዩ። ሕጂ ቴክኖሎጂ ነይርዎም ካስ ቴክኖሎጂ ስለ ዝነበሮም ኣብዚ መፂኦም ኣብዚ እንታይ ከም ዘሎ ፈሊጦም እዮም ከዓ ናብዚ መፂኦም። ስለዚ ሲ ብፍልጠት ብጣዕሚ ብጣዕሚ ሃይ እዮም፣ ፈላጣት እዮም። ኦኬ፣ ቴክኖሎጂ ኣይረኣዩ ግን እቲ ቮልካኖ ሃንደበት መፂኡ ንዕኦም ኣብቲ ዓዶም ቴክኖሎጂ ኣለዎም፣ ግን ኣጋጣሚ ፍጥረት ስለ እቲ ቮልካንያ ስለ ዝመፀ እዮም ዝብሉ። ኦኬ፣ እዮም በቲ ናቶም ቴክኖሎጂ ገይሮም ሲ ነቲ ዘባላሸዎ ክዕርይዎ ይከኣሉ። ሕጂ ንኣብነት እዚ ዓለም ፖሊሽን ተባላሽ ኣላ። መፅረይ ፖሊሽን ኣሎ ዶ? ኣሎ። ግን ቢዚኦም ነንሕድሕዶም ክተፋነኑ እቶም ንሕና ዝበሉ ኣብኡ ከዓኒ the same thing ወላ ምስቲ ኣላሉን ገለን ዝበሃሉን ተዋጊኦም ነይሮም። ብዝኾነ ዋላ እንተነበሮም ብዝበለፀ ግን ካብ መሬት ከምፁ ወርቂ ኮይኑ ቢሎም፣ ምክንያቱ እቲ ቮልካኖ መፂኡ ነቲ ዓዶም ስለ ዲስትራክት ስለ ዝገብራ፣ እቲ ኣትሞስፌር ስለተባላሸወ እቶም ሓደሽቲ፣ ኦኬ፣ ጀነሬሽን፣ እቲ ኣትሞስፌር ስለተባላሸወ እቶም ሓደሽቲ ጀነሬሽን ዝመፁ ሲ ነቶም ከዋኽብቲ፣ ነቲ እቶም ኣቦታቶም ኣቦሓጎታቶም ዝርእይዎ ዝነበሩ ነዊሕ ዕድመ እዮም ከዓ ዝፀግቡ። ኤኒወይ እሳቶም ክርእይዎ ስለ ዘይከኣሉ ብጣዕሚ ኣሰኪፍዎም። እሳቶም ዝፈልጥዎ ዝርእይዎ ዝነበሩ ሲ ደቆም ክርእይዎ ኣይከኣሉን ማለት እዩ። እቲ ግብ ስለ ዝበለቲ በቲ ኣትሞስፌር ማለት እዩ። ሕጂ ናይ ግድን ከነፅሮ የለና። እቲ ንሕና ዝረኣናዮ ንደቆም ክብሉ እዮም ማለት እዩ። ነቶም ሓደሽቲ ጀነሬሽን ክብሉ እዮም ከምኡ ገይሮም ማለት እዩ። ኮኸብ ክርእዩ ኣይከኣሉን። ከም ኣባታቶም ኩሉ መሬቶም ነቒፁ ፕላኔቶም እንዳሞተት ተዓዚቦም። ሕጂ እቲ ናታቶም መሬቶም እንዳሞተ እንዳደረቐ ክርእይዎ ምስ ጀመሩ ኣይከኣሉን ማለት እዩ። That's why ናብ መሬት ክመፁ ድልዮም ዓዶም ከሕውይዋ፣ ናታቶም መሬቶም ከሕውይዋ። እዚኦም ኣኑን ኢልን ዝበሃሉ እዚኦም ክልተ ኣብ መሬት ወርቂ ከም ዘሎ ምስ ፈለጡ እዚኦም እዮም እቶም ሕጂ እቲ ኣኑ ምስ ስዒርዎ ነቲ ንጉስ ኣላሉ ኢንኪ ከዓ ሓዊ እዩ። እዚኦም ኣኑን ኢንሊልን ኣሕዋት እዮም። ሕጂ ኦኬ ኣረጋጊፆም ኩላቶም ካብቶም ሃይ ማለት እዮም፣ ካብቶም ዓበይቲ ፍሩያት ማለት እዩ። ንሳቶም ኣብዚ መሬት ከም ዘሎ ወርቂ ተዓዚቦም በቃ ነቒሎም ናብ መሬት ማለት ከም ዘሎ ምስ በዓል ኢንኪ ኣናና እዚኦም ኩሎም እትዮም ዓበይቲ ማለት እዮም። በዓል ኢንኪ ኣናና ናኖሆሴድ ዋላ ገለ ዝበሃለ ኣይቶሃሰብ ሰዓበ እዚኦም ኩላቶም ሕጂ እቶም ዓበይቲ ኣሎ ክንከይድ ኢና ምስ በሉ ኦኬ ኢሎም እቶም ባይቶ ኣስሚሮምሎም ማለት እዩ። ፅሒፉ እዮም ኣለኹ እቶም ሽሞም። ሕጂ እዚኣ ፕላኔት ኒቢሩ 3600 ዓመት ይወስደላ ክትቀርበና ናባና ማለት እዩ። ክትኮልል ንመሬት ክትኮልል ኦኬ እንተዘየሎ ሓደገኛ እዩ። ሕጂ ግዜ ክፅበዩ ከዓ ኣለዎም ናይ ግድን። ሕጂ እቲ ግዜኦ ዝብሉ ዘለዉ ከምዚ ግዜ እዚኦም መፂኦም እዩ ዝበሃል። ኤኒወይ ኩሉ ግን መሪፆም ንመሬት ክወርዱ ኣብ መሬት ሓፀርቲ ሰባት ነይሮም። ኦኬ ኣብዚ መሬት ምስ መፁ ከዓኒ ሓፀርቲ ሰባት ነይሮም። እሶም ብጣዕሚ ብጣዕሚ ነዋሕቲ እዮም። ሕጂ ንሕና ሓሙሽተ ድሕን ኮይና እሶም 10 ዕፅፊ ናትና እዮም። እቶም ሕጂ እቶም ዓበይቲ ጃየንት ዝበሃሉ ማለት እዮም። ኦኬ ኣናናኪ ግን ቁመቶም ዕፅፊ ዕፅፊ ነይሩ፣ ዕፅፊ ናይ ወዲ ሰብ። ፕላኔቶም ፍልይ ዝበለ ንፍጡራት ኦኬ ንፍጡራት መሬት ይፈርሕ እነዚኦም ኣብዚ መሬት ተፈጠሩ ይፈርሕዎም ነይሮም፣ ስጋ እንስሳ ስለ ዝበልዑ ዝነበሩ። ስጋ እንስሳ ሕጂ ንሳቶም ስጋ እንስሳ እዚኣ እኳ I don't know ስጋ እንስሳ ስለ ዝበልዑ ዝነበሩ እዞም ናይ መሬት ይፈርሕዎም ነይሮም። ምክንያቱ ኤኒወይ እቲ ከምቲ ዝበሃል ከማን ብዙሕ ስልጣን ኣይነበረን፣ ሓሪሶም ኣይበልዑን እዮም ነይሮም። እሳቶም እዮም ምሕራስ ኣብ ተወቐረ ኣብዚ ከምዚ ናይ መጥሓን ኣሎ ናይ ምሕራስ ማለት ምዝራእ ስገም ስርናይ ወሬቨር እቲ ናይ ቀደም ዝነበረ ጥዑይ ምግቢ ከምኡ ዘሪእካ ከም ትበላዕ ኣይፈልጡን ነይሮም። ጥራሕ ሃዲኖም እዮም ዝበልዑ ነይሮም እዮም ዝብሎም እቶም ኣብዚ ዓለም ዝነበሩ እንታይ ይበሃል ግን ስትሮንግ እዮም ነይሮም። ኢቮልቭ ግን ኣይገበሩን። ኢቮልቭ ማለት እቲ ናቶም ቦዲሲ ከምቲ ዝበሃል ኣይተለዋወጠን ነይሩ። ኣነ ኮ ንእሽተይ ኣብዚኣ ኮሽን ማርክ ኣላትኒ ግን እቲ ዝበሃል እያ ንኸነግረኩም ኢቮልቭ ኣብዚ መሬት ዝነበሩስ ኢቮልቭ ኣይገበሩን፣ ከምኣቶም ሲ ኣይነበሩን። ሕጂ ድሕን ኢቮልቭ ገይሮም ነይሮም ዳ ንምንታይ መሬቶም ኣባላሽዮማ? ምክንያቱ ኣብዚ ዓለም ኣለዉ ዓይኖም ዝተኸፈተ ሰባት ክስታይ ኣይደልዩን እዮም። ነዛ መሬት ክትከፍእ ውግእ ክኸውን ገለ መለ ኣይደልዩን እዮም። ኣብ ክንዲ ሰብ ይወፁ እዮም። ኦኬ ግን መን እዩ ከምኡ ገይርዋ? ምናልባት እቲ ዝነበረ ንጉስ ይኸውን ክስታይ ዘይኮን ግን ድሕን ኩሎም ኢቮልቭ ገይሮም ካብኡ ናብኡስ ኣትሊስት ሲ እታ መሬቶም ሲ ከብልዋ ነይርዎም፣ ፅቡቅ ገይሮም ክሕዝዋ ነይሮም ኢለ ይኣምን ኣነ። ብዝኾነ ከምኡ እዩ ድብል ከምቲ ዝብልዎ ነታ መሬቶም ተባላሽያ። ኣብዚ ከዓ ምስ መፁ ከዓኒ ፈሪሖም ሰራሕተኛታት እዮም ከማን እጅጁ ዝበሃል ሒዞም መፂኦም ክንመፁ ኢና። እቶም ኣብዚ ዝነበሩ ግን ይፈርሕዎም ነይሮም። ግን ኣብቲ መፅሓፍ ቅዱስና ዝብለና ነበረ ግን ፅቡቃት ስለ ዝነበራስ ኣትዮመን እዩ ዝብል ንደቂ ኣዳም። ግን ኣብቲ ፅሑፍ ናይ በዓል ሲችን ዋላ እቲኦም ካልእ መፅናዕቲ ግን ከምኡ ገይሮም ገሊፆም። ዋላ ስጋብ ሕጂ ከማነ ኣብ ኣፍሪቃ ዘለዉ ከምዚ ካብ ኤሮጳ ሕጂ ከማነ ይሓይሽ እምበር ቀደም ኣይቀርብዎምን እዮም ነይሮም፣ ይፈርሕዎም እዮም ነይሮም። ኣንለስ ተደይ ተቢሎም ነዚኣ ተዓፅፋ ከልኪላትኒ ኣላ። ኦኬ ድሕን ተደይ ተዋሊዶምሎም ንፀለምቲ ፀዓዱ ከማነ ከምዚ ይፈርሕዎም እዮም። ከም እንስሳ ገለ መለ ገይሮም እዮም ድቆፅሮም። እንስሳ ድዮም ዋላ ሕጂ ድሕን ርኢኻ ግን ናታቶም DNA እዩ ድበለፀ። ብዝኾነ እቲኦም ድበለፀ ክህልዎም ይኽእል እዩ። ሕጂ እጅጂ ዝተባሃሉ ባራዩ ፈጢሮም ኣረይቲ ወርቂ እሙናት ሰራሕተኛታት ገበርዎም። ሕጂ እዚኦም እጅጂ ሰራሕተኛ ናታቶም እዮም፣ ባራዩ ናታቶም እዮም። ሕጂ 300 ኣናኖኪን 600 ኸ እጅጂ እዮም መፅኦም። ኣብዚ ክመፁ ከሎ ዕፅፊ ሰራሕተኛ ዕፅፊ ናታቶም ሒዞም መፅኦም ማለት እዩ። ሕጂ ድሕን ኣብቲ ተወቐረ ናታቶም ድሕን ርኢናዮ፣ ከምዚ ቦርሳ ሒዞም፣ ሰዓት ሒዞም፣ እቲኣ ኮን ናይ ክስታይ ናይ እንታይ እዩ ዝበሃል? ኣብዚ ከማን ኣለኒ፣ እዚ ናይ ክሪስማስ ትሪ፣ እንዲ እቲ ክሪስማስ ምስጢር ብዙሕ እንድዩ። ኮን ማለት ካብዚ ክፈትሕ፣ ካብዚ ናይ ክሪስማስ ትሪ እስኪ ክፈትሕ። ከመይ ኢሉ ዝኣትዩ ዘሎ? ከነፍርሶ ኢና ማለት እዩ። ኡፕስ። ትርእይዎ ኣለኹም? እዚ ፒናል ግላን እዩ። ኣብ ናይ ክሪስማስ ትሪ እዚ ርኢኹም ኣለኹም። ይፍታሕ ይዕጾ እዩ። ኦኬ? ነዚ ናትና ነይሩና። ኦኬ? ዓጽዮሞ ከይዶም። ኤኒወይ፣ በዚኣ እንደ ክዛረብ ርኢኹም ኣለኹም እዛ። ኦኬ፣ ክንመልሳ ኣብታ ቦታ። እዚ ኣብ ናትና ሳልሳይ ዓይኒ፣ ከም ሳልሳይ ዓይኒ ዝጽዋዕ ነገር ኣሎ። ኦኬ፣ ሕጂ ብድኾነ ነዞም እጅ ሒዞሞም መጺኦም ኣብኡ ክንምለስ እንዲና። ፋሕ ኣቢለልኩም ደቂ ንኣጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ነዞም እጅ 300፣ እቶም ቀንዲ 300፣ እቶም ሰራሕተኛቶም ከዓኒ 600 ሒዞም መጺኦም ወርቂ ከኣርዩ። ወርቂ ይኣርዩ፣ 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 ይኣርዩ። ዳሕራይ ምስተን ኣንስቲ ኤኒወይ ክብሉ፣ ክተሓዋወሱ ጀሚሮም። ግን ቅድሚኡ እጅጂ ንፉዓት ሓያላት ሰራሕተኛታት ንሰብ ዝመስሉ ግን ርእሶም ንድሕሪት ውጥውጥ ዝበለ እዩ። ሕጂ እዚኦም ዓይነት እዚኦም እጅጂ ኣብ ኣፍሪቃ ከማን ኣለዉ። እቲ ርእሶም ከም ገለ ውጥውጥ ዝበለ ንድሕሪት ኣሎ፣ ወይ ከዓ ኣሲረን ከዓ ውጥውጥ ዘብሎ ኣለዋ። ግን እታ ናይ ድሕሪት ውጥውጥ ዝበሉ ዋላ ኣብ ኤርትራ ዋላ ሓደ ሓደ ቆልዑት ኣለዉ፣ ርእሶም ውጥውጥ ዝበለ ነገር ኣለዎ። ኣብ ቆልዑት ኣሎ። ግን ኣብዚ ኤሮጳ ብብዝሒ ድሕን ርኢናዮም፣ ግን እታ ናይ ድሕሪት ርእሶም ብጣዕሚ እያ ፍላት ተፍርሓካ እያ ከማን፣ ጸጉሪ ስለ ዝኾነሎም እዩ እምበር። ከምኡ እኔ ሕጂ ሓደ ኢና ሰባት ይብሉ፣ ግን ሓደ ኣይኮና። ምኽንያቱ ሰራሕትና ብዙሓት ስለ ዝኾኑ። ብዝኾነ እጅጂ ብሓጺር ግዜ ብዙሕ ይሰርሑ ነበሩ። ከተማ ኡርዱም ብ7 መዓልቲ ሰሪሖማ። ውርድ ኢሎም እታ ከተማ ክቕመጡላ ዝበሉ ብ7 መዓልቲ ሰሪሖማ። ብጣዕሚ እዮም ናይ ብሓቂ ንፉዓት ባራይ እዮም። ብትእዛዝ እንዳ ወዲ ኣኑ እቲ ከተማ ስጋብ ሕጂ ኣሎ። እዛ ከተማ እርዱ ትበሃል ስጋብ ሕጂ ኣላ። I think ኣብ ዒራቅ እያ መስለኒ እዚኣ ከተማ ዘላ። ስጋብ ሕጂ ኣላ። ጸኒሑ ኣሎ እዚ ካብ ድጽሕፎ ብምርሳዕ ከኣ ጀሚርና እንዲና ዘለና። I hope ጽቡቅ ኣብቲ ነበርክዎ ክምለስ ደቂ ነጋው። ሶሪ፣ ጽቡቅ ኢንፎርሜሽናት ከምጻልኩም እየ። ግን እዚኣ ERIDU ኢልኩም ጉግል ጌርኩሞ ኣበየናይ ከም ዘሎ ኣነ ጉግል ምገበርክዎ ነይረ። ሕጂ ግን ግዜ ከይቀትለልኩም ማታን ደቂ ነጋውስ። ሕጂ እዚ ከተማ ስጋብ ሽዑ ዝተሰርሐ ስጋብ ሕጂ ኣሎ። እዚ ፋክት ይበሃል። ኦኬ፣ እዚኣቶም ናይ ቀደም እዩ ዝብለኩም፣ 500,000 ዓመት። ኦኬ፣ ኣነ ናይ 2000 ኣይኮንኩም። መጽሓፍ ቅዱስ ዝጸሓፍዎ ሮማውያን ናይ 2000 ስቶሪ ገይሮም ካብቲ ስቶሪ ጽሒፈ ኣለኹ ከውጽእ እየ ከማን ንሱ። ካብ ስቶሪ ናብ ስቶሪ ገላባቢጦም ደምጽሉ ናይ ትማሊ እዩ። እዚ ግን ናይ ቀደም፣ ናይ ቀደም እቲ ናታቶም ስራሕ ስጋብ ሕጂ ጠጠው ኢሉ ኣሎ። እዚኦም ናይ ሃይማኖት ኣስላም ይኾኑ ዋላ ሃይማኖት ናይ ክርስትያን ድዋዕዋዕ የብልዎ እንድዮም። እቲ ናታቶም ኣንጻር ነብሶም እንድዮም። እቲ ናታቶም ሂስትሪ ሲ ድዋዕዋዕ የብልዎ። እንታይ እዩ ዝበለ ሓደ፣ እንታይ ብሓኽላ ኢልዎ፣ እንታይ መሳር ብሓኽላ ኢልዎ። ነቲ ናትካ ታሪኽ፣ ነቲ ናትካ መን ምዃንካ ኣንፈትካ ንኸስሕስ ባዕልኻ ዲስትሮይ ትገብሩ። እዚ እቲ ሓንጎልና ሲ በብዓይነቱ ምዃኑ ገሌና ዝተሓዋወስና ብዙሓት እንድዮም መጺኦም። ምስ ብዙሓት ኢና ምስኣታቶም ተሓዋዊስና። ኤኒወይ፣ ሕጂ፣ እዚኣ ከተማ ከም ዘላ ኣላ ማለት እዩ። ጉግል ጌርኩም ትረኽብዋ። 31 50,000 ዓመት ለይትን መዓልትን ወርቂ፣ ንብዙሕ ግዜ ለይትን መዓልትን ወርቂ ክዒቶም ናብ ፕላኔቶም ይዕግዕዝዎ ነይሮም። እስቲል ከማን የግዕዙ ኣለዉ ድዮም ኣየለዎን? ሓንሳብ ሓንሳብ እዛ መሬት ክስታይ ትኸውን እያ። ብዙሕ ናይ እንታይ ናይ ተፈጥራዊ ነገራት ዝኸውን ነገራት ኣሎ። ትሕቲ መሬት ኣለዉ ሰብ ከማን ንባህሊ። ኣነ ንሕና ክንዓቢ፣ ኣነ ክዓቢ ትሕቲ መሬት ሰብ ኣለዉ ኢልና ኢና ንሰምዕ ነርና። ከመይ ገይሮም ደኣ ይሓርሱ? ብደርሆ እዮም ዝሓርሱ። ንሕና ብብዕራይ ስለ ንሓርስ ንሳቶም ከዓ ብደርሆ እዮም ዝሓርሱ ኢሎም የረድኡና ነይሮም። ሕጂ እዚ ብኣፍ ብኣፍ ዝብል እዩ። ኣብዚ መሬት ግን ከም ዘሎ ቦታ ስልጡን ዘሎ ይብሉ እዩ፣ ይሕመ እዩ። ሕጂ እቲ ኣነ ክዓቢ ዝሰምዖ ዝነበርኩ፣ ዋላ ኣብ መሬት እዝንኻ ጌርካ ጽንበል ድሕን ኣሎ ወይ ፈረሳውያን ክመፁ ይስማዕ እዩ። ብዙሕ ነገር ኢኻ እንዳተዓለለ ድስማዕ ማለት እዩ፣ ካብ ወለዶ ንወለዶ ድመፅእ ሕከያታት። ብዝኾነ ወርቂ ክዒቶም ንዓዶም ይወስድዎ ነይሮም። እቲ ወርቂ ከዓኒ ስጋብ ሕጂ ይወስድዎ ኣለዉ ዶ? ምክንያቱ ስቲል ወርቂ ንምንታይ ሰባት ወርቂ ድሰርቁ? ዝኾነ ንጉስ ዋላ ሓላፊ ዋላ ዲክቴተር መፅዩ ንምንታይ ወርቂ ኣኪቡ ኣብ ኤሮጳ ስቶር ዝገብሮ? ንምንታይ? ገለ ነገር ሲ ኣሎ ምስ ወርቂ ዘተሓሕዝ። ንመን እዮም ከድሸጥዎ? መን እዩ ውሕስነት ዝህቦም? ኦኬ፣ ምክንያቱ ንሳቶም ካባና ልዕል ዝበለ ስለ ዘለዉ፣ ምፅእ ኢሎም ማኒፌስት ገይሮም ከማን ይጥፍእ ክብሉ ይኽእሉ እዮም። እዚ ኣሎ፣ ሓሶት ኣይኮነን። መፂኦም ተራእዮምኻ መሴጅ ሂቦምኻ ክኸዱ ይኽእሉ እዮም። ወይ ከዓ ኣብኡ ከለዉ ክትሰምዖም ትኽእል ኢኻ። ኣብኡ ከለኻ ሓበሬታ ክህቡኻ ክእሉ። ኣብኡ መን መይቱ መን ኣይሞተን ከዓ ኣይግድሾምን። ምክንያቱ ኩላና ንሕና ኣተም ኢሎም ስለ ዝኣምኑ ዝመውት ነገር የለ። ዋላ እዚ ንሪኦ ዘለና ከማን ቅድሚ ሕጂ ተዛሪበኩም ነይረ፣ ባዕልና ኣብ ርእስና ንገብሮ እምበረይ ዋላ ሓንቲ ነገር የለን እዩ ዝበሃል። ብዝኾነ ሕጂ እዚኣቶም ይመፁ ይወስዱ ነይሮም ንክንደይ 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 ዓመታት በቶም ናቶም እጅጂ ካልኣይቲ ክሰርሓላ እንዴ ናይዚኣ እጅጂ ብዙሕ ነገራት ዝተረኸበ። ሕጂ እዚኦም ኣትሃሰስ መራሕቲ እጅጂ፣ እቲ ናይቶም መራሕቲ ነቶም እጅጂ፣ እቶም እጅጂ ከም ባርያ እዮም ኩሉ ግዜ ዝሰርሑ። እሳቶም እዮም ቀንዲ ሰራሕተኛታት። ኦኬ፣ ሓይሊ ኣለዎም። እቲኣቶም ከምዚ ሓለፍቲ እዮም፣ ኣይሰርሑን እዮም። ግን እቲኣቶም ግን 24 ሰዓት እዮም ዝሰርሑ ነይሮም። ኦኬ፣ እቲ መራሒ ናይቶም እጅጂ ግን ኣንጻርቶም፣ እቲ ኣንጻር ዓመፅ ቱማች ንሰርሕ ኣለና ኢሎም ነታ ከተማ ክቕመጡላስ ብ7 መዓልቲ ሰሪሖማ። ካልእ ከዓኒ ኣብ ርእሲኡ ከዓኒ ወርቂ ገለመታት ከዓ ይኹዕቱ ብደይ ዕረፍቲ። ሕጂ እቲ መራሒኦም ደስ ኣይበሎን፣ ርእይዎ እቲ ዝወርዶም ዝነበረ። ምክንያቱ ከምፅኦም ከለዉ ኢሎሞም እዮም። ኣብኡሲ፣ ንፉዓት ስለ ዝኾኑ ሰብ ሰሪሕና ንዓኹም ድሕግዝኹም፣ ሰሪሕና፣ ከምዚ ሮቦት ሕጂ ዝሰርሑ ዘሎ ማለት እዩ። ከምኡ ንዓና ከም ሮቦት እንድዮም ዝርኢና። ከምኡ ሰሪሕና ንዓኹም ድሕግዝኹም ክህልውኹም እዮም ኢሎም እዮም ኣምፅኦምሎም። ግን ስለ ከምኡ ዘይገበሩ እቲ መራሒ ናይቶም ክስታይ ተቢሉ፣ ደስ ኣይበሎን፣ ተላዒሉ፣ ኣንጻሮም ተላዒሉ ማለት እዩ። ኩናት ኣልዒሉሎም ነቶም ሓለፍቶም ተዋጊእዎም፣ ንናጽነቶም ከዓኒ ኣዊጆም። ናጻ ኢና ክንኮን፣ ከምዚ ባርያ ክንኮን ኣይንኽእል ኢና ገለመልታት ኢሉ። እታ ከተማ ናይ ውግእ ኮነት። ኦኬ፣ ወርቂ ምኹዓት ጠጠው በለ። እቲ ጠጠው ኣቢሎሞ እቲ ወርቂ ማለት እዩ ክኹዕቱ። ምክንያቱ እቲኦም ስራሕ ስለ ዝበዝሖም ውግእ። ሕጂ እዚ ውግእ ካበይ መፅዩ? ኦኬ፣ እዚ ኩሉ ምስቲ ፅቡቅ ዝሃቡናሲ ሕማቅ ከማን ሂቦምና። እሳቶም እዮም ተዋጋእቲ ዝነበሩ። ንዓና ሕጂ ተዋጋእቲ ገይሮምና ዘለዉ ፍቲ ናትና ቦታ መን እዩ ኣብኡ ተዋሊዱ ዘሎ? ሕጂ ንሕና እዚኦም በዓል ባቢሎን ዝበሃሉ፣ እዞም እስራኤል ተባሂሉ ዘሎ ሕጂ ገለ ኩሉ ተጣበቐ ስለ ዝኾነ ምስ የመን፣ ምስ እዚ ሱዳን፣ ምስ ምስሪ፣ እዚ ሓደ እዩ ነይሩ። ኦኬ፣ ተጣቢቐ ስለ ዝነበረ ሓደ እዩ ነይሩ። ካፍትን ካፍትን እንዳበሉ ኣብ ኩሉ ናታቶም ገዛውቲ ገለ መለ ኣሎ። እዚ ስጋብ ሕጂ ዘሎ እዩ። ሕጂ እዚ ኩሉ ክፉኦምን ጽቡኦምን ንዓና። ሕጂ ኣነ ኩሉ ግዜ ብርሲ ንምንታይ ኢና ንሕናሲ ዋላ ዓለም ነው ንምንታይ ሰብ ይቐትል? ሒዝዎ ድኸይድ የለ፣ ሒዝዎ ድመፀ የለ። ዋይ፣ ንምንታይ ንመውት? ንምንታይ? ኦኬ፣ ንሕና ሓቅናስ መንገዲ ጌርናሲ ንምንታይ ደይ ንብሎ? ንምንታይ ሲ እርጅ ናይ ከምኡ? ዝተወራረሰ ሓጢኣት ዝብልዎ ነገር ኣሎ ካብ መፅሓፍ ቅዱስ። ሕጂ እዚ ተወራረሰ ናይዚኣቶም ጠባይ እዩ ንሕና ወሪስናዮ፣ ምክንያቱ ምስኣቶም ስለ ተሓናፈፅና። ምስ እጅጅ ብዙሕ ሰብ ኣይተሓናፈፀን፣ ግን ተሓናፊፆ እዩ፣ ግን ብዙሕ ኣይኮነን። ግን ምስቲኣቶም ቀንዲ ብዙሕ ተሓዋዊሱ፣ ተሓናፊፁ፣ ምክንያቱ ስለ ዝፈተውዎን ደቂ ኣዳም ማለት እዩ ተዋሊዶም። ምክንያቱ ኣዳም ከዓ ባዕላቶም ስለ ዝሰርሕዎ። ቅድሚ ሕጂ ኣነ ኣዳም IVF ምዃኑ ነጊረኩም ነይረ እየ ኣብቲ ናይ ቀደም ቪድዮ፣ ፀሪፍኩም ዶ ነርኩም? ግን ኣዳም ኣተም እንድዩ እሳቶም ዝሰርሕዎ ካብ ጭቃ ዝተባህለ እምበር ሰብኣይ ኣይወልድን፣ ሰበይቲ እያ ትወልድ። ብዝኾነ እታ ከተማ ናይ ውግእ ኮነት፣ ወርቂ ምኹዓት ጠጠው ኣበሎ፣ ዋላ ሓያላት ተነበሩ፣ ዋላ ሓያላት ተነበሩ፣ እቶም እጅጂ ማለት እዩ፣ ኳዓቲ ገለ መለ ሓያላት ተነበሩ፣ በላሕቲ ነበሩ። እቲኣቶም ግን በላሕቲ ነይሮም፣ እቲኦም ነጋውስ ኦፍ ኮርስ ሓንጎል ኣለዎም። ሕጂ ክስዕሮም ኣይከኣልን። ንኣናኖኪ ኣብ ሰንሰለት፣ እንደገና ኣብ ሰንሰለት ኣሲሮም ኣፍታ ነበርዋ ኣብ ቦስ ተመሊሶሞም። ሕጂ መን እዮም እዞም ኣናኖኪ? ነተን ሓደሽቲ እንትን ኣነ ዝሓብረክን ንፈተኩም ሰባት መን እዮም ኣናኖኪ? ናይ ቀደም ሰባት እዩ። ቅድሚ ንሕና ሰብ ምባልና ምዃንና፣ ካልኦት ካብ መፂኦም ካብ 12 ዳይመንሽን ኣብዚ መሬት መፂኦም ምሳና እቲ ናታቶም DNAን ካልኣይቲ ክገብረላ እንድየ፣ እዚኣ ቀዳመይቲ እያ፣ ካልኣይቲ ክገብረላ እየ። ኣብቲ ናትና DNAን ኣእትዮሞ። ኦኬ፣ ሕጂ ሓንቲ ነገር ግን እዛ ደርኣኹኹም ናይ ክሪስመስ እታ ናይ ፒናይል ግላንድ ዝብልዋ እታ ናይ ሳልሳይ ዓይኒ ንዓ ኣብኣ ኣእትዮም ግን ሎክ ገይሮማ። እሳቶም ግን እግዚኣብሄር ፈጠርቲ ኣይኮኑን። ኦኬ፣ ሕጂ ንኣብነት ዶክተር ከይዶም ሓደ ሓደ ሰባት ክወልዱ ዘይክእሉ IVF ገይሮም ቆልዓ ክወልዱ ይኽእሉ እዮም፣ ምሽ? ኦኬ፣ ንሳቶም ከዓኒ ኢንቴሊጀንት፣ ሓንጎል ልዕል ስለ ዝበለ ከዓኒ ብዙሕ ነገር ከዋልዱ ከዳቐሉ ይኽእሉ እዮም። ኦኬ፣ ከምኡ እዮም ገይሮም እምበር ፈጢሮም ማለት ኣይኮነን። ፈጢሮም ማለት ኣይኮነን። ፈጣሪ ሕጂ በይኑ እዩ። ንዓና ግን ኦኬ ዘዳቐሉና፣ ንዓና ሚክስ ዝገበሩና፣ ኣብቲ መፅሓፍ ቅዱስ ከማን ተፃሒፉ መላእኽቲ ይወርዱን ይድይቡን ነይሮም፣ ንደቂ ኣዳም ከዓ ኣተውወን። ሕጂ ሓደ ዓይነት ኢና፣ ኩሉ ህዝቢ ብዛ ዓለም ዘሎ ሓደ፣ ኖ፣ ኖ፣ ሓደ ዓይነት ክኮን ኣይክእልን። ምክንያቱ ብዙሓት እዮም ነይሮም፣ ምስ ብዙሓት ኢና ተዳቒልና፣ ምስ ብዙሓት እዮም ኣትዮሞም። ኣነ ዝከረኒ ኣብ ኤርትራ ብዙሓት ሰባት እየን ድሞታ ክወልዳ፣ ምክንያቱ እቲ ናታቶም ጃየንትን እቲ ናይ ንእሽተይ ኣይሰማምዐኒ፣ ብፍጹም ኣይሰማምዐኒ። ሕጂ ንምንታይ እዮም ኣብ ኢንኩቤተር ኣብ ክስታይ ኣብ ማሽን ክገብሩ ደልዮም ዘለዉ ቆልዓ? ዋይ ንምንታይ? ይውለድ እንዲ ቆልዓ ምሽ ናቹራሊ ክውለድ ተጀሚሩ ኣሎ፣ ብሓገዝ ይኹን ብገለ ቆልዓ ይውለድ ኣሎ። ንምንታይ ከምኡ ክገብሩ ጀሚሮም? እንታይ ዓይነት ኣቆልዑት እዮም ኣብዚ ከፍርዩ ደልዮም ዘለዉ እዩ? እታ ሰበይቲ ክትክእሎ ትኽእል ድያ ነቲ ቆልዓ ክወፅእ? ኦኬ፣ ወይ ከዓኒ ዓበይቲ ድዮም ክፍጠሩ ደልዮም ዘለዉ? እዞም ተሓቢኦም ዘለዉ ነይሮም ኣይኸዱን ተረፍ ኣለዉ ዝበሃል። ኦኬ፣ እንሳቶም ከ ኣለዉ ድዮም? ይዋለዱ ከ ኣለዉ ድዮም? ዋላ ስለ ዝፀንቱ ዘለዉ ድዮም? ንዓታቶም ደልዮም ድዮም? ወይ ከዓ እዚ ናህና ንዓና ዝሰርሑና ሲ እቲ መፅናዕቲ ሲ ወዲኦም ድዮም ኮይኖም ከጥፍኡና ድዮም ደልዮም? ማይ ኣሂ ገይሮም ከምፀልኩም እየ እንደገና። ኣብታ ካልኣይቲ ናይ ማይ ኣሂ ክትመፅእ እያ። ኦኬ፣ ማይ ኣሂ ገይሮም ሕጂ ከ ከጥፍኡና ደልዮም ኣለዉ ድዮም? ኦኬ፣ ኣነ ንኸፍርሓኩም ገለ መለ ዘይኮነ ሲ እዚ ኩሉ ክንፈልጥ ክንክእል ኣለና። ንምንታይ ውግእን ሸወሸራን ገለ መልታት? ንምንታይ እዚ ኩሉ? ንምንታይ? መን እዩ ኸ ናይዚ ዓለም ሓላፊ? እንታይ እዮም ዝፈልጡ? ንምንታይ እዩ ኸኒ ሓላፊ ድሕን ኮይነ ኣነ ሓላፊ ድሕን ኮይነ ነቲ ንዓኹም ሓላፊኹም እየ ዝብሎም ኦርደር ከትሕዞም ክኽእል ኣለኒ። ካብዚ ቃንዛ ውግእን መከራን ከ ዝጥቀሙ፣ ድሰትዩ፣ ከምዚ ንሕና ድሕን ጸሚእና ማይ ንሰትዩ፣ ካብ መከራ ናይ ሰብ ድሰትዩ፣ ካብ መከራ ናይ ቃንዛን ውግእን ናይ ሰብ ዝጥቀሙ ኣለዉ ኢልኩም ትኣምኑ ዶ ወይ የለውን? ድሕን የለውን፣ ንምንታይ እዚ መከራ ይኽሰት? ኣብ ኩሉ ፕሮግራም ናይ ቴሌቪዝዮን ይኹን ኣብ መሬት ይኹን ኩሉ ግዜ ሲ ጽቡቕ ነገር ተረኺቡ እዩ ኣይመጽን ኣኽባር። ንምንታይ ሕማቕ ነገር ድመጽእ? ዋይ? ንምንታይ? መን እዩ ነዚ ሳፖርት ዝገብሮ? ንምንታይ እዮም ከምኡ ውግእን ሾሸራን ክገብሩ ከለዉ ሰባት ወሲዶም ዝርእይዎም፣ ኣብቲ ናይ ጽቡቕ ጽቡቕ ከዓኒ ድዓብስዎ? እዚ ነገር ኩሉ ክንፈልጥ ንኽእል ኣለና። ኤኒዌይ፣ እዛ ቪድዮ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ እዛ ቪድዮ ኣናናኩ ዝበሃሉ ካብ 12 ዳይመንሽን መፂኦም ኣብዚ ምስ ሰራሕተኛኦም፣ ኦኬ፣ ወርቂ ክወስዱ ተዋሊዶም ብዙሕ ትምህርቲ ከዓኒ ነዛ መሬት ሂቦማ እዮም። ፈትዮሞም ካብ ከመይ ከመይ ኢሉ ከማን ኩላቶም ኣይኮኑን፣ ግን ኩሉ ይኮነን ሕማቅ። ገሊኦም ሕማቃት ኣለዎ፣ ገሊኦም ጥዑያት ኣለዎ። ከም ሰብ ከማና ጥዑያት ኣለና ክንሕግዝ ንደሊ፣ ክንሕግዝ ዘይንደሊ። ሕጂ ንኣብነት ኣስመራዊ ኤርትራ ምሽ ካብ ኤሮጳ ኹን ካብ ኩሉ ዓለም ድሕን ኬና ኣለዉ ሰባት ድሕግዙ፣ ዋላ ደይናቶም ሰባት ከለዉ ድሕግዞም ነብሮም ክልውጥሎም ዝደልዩ። ገለገለ ሰባት ኣለዉ ከዓ ደይሕግዙ። ከምኡ ዓይነት እዮም ነይሮም። ካብቲ ፕላኔት ምስ መፁ፣ ክስታይ ናይ እንስሳ ጠባይ ስለ ዝነበሮም እዩ ድበሃል። ኣብዚ እቲ ናይ እንስሳ ጠባዩስ ኣሰልጢኖሞም ሃይማኖትን ምዝራእን ሕግን ፈጢሮምሎም። እዚ ሕግ ሙሴ ዝበሃል እንደገና ክመፀ ኢና። ኣብታ ካልአይቲ ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዜብ ዕብዮ፣ ቻው።